ናጻ። ኣቤት። ብዛዕባ መኣዲ እንታይ ትፈልጢ? ዋ፣ ንመኣዲ ደኣ እንታይ ምፍላጥ ኣድልይዎ ኢልካዮ ኢኻ? ስርዓተ ኣመጋግባ ሕብረተሰብና እምበር። ግርም። ኣብ መኣዲ ክንደይ ሰብ ይቕረቡ? ዋ፣ ኣንታ ከመይ ዲኻ ሓሲብካኒ? ሸሞንተ። ሕራይ፣ ስለምንታይ ግን ሸሞንተ ኮይኑ? ማለተይሲ ስለምንታይ 10 ወይ ሽዱሽተ ሸውዓተ ዘይኮነ? ከምዚ ዝርእየካ ዘለኹ ሎሚ ብነገር ኢኻ ነቒልካ። ኣይትህደሚ፣ ወይ ንገሪ ወይ ተነገሪ። ወደይ ኣነሲ ብዘልማድ ሸሞንተ ሰባት ኣብ መኣዲ ኮፍ ክብሉ እየ ርእየን ሰሚዐን ዘለኹን እምበር ኣመጻጽእኡስ ሓቲተ እኳ ኣይፈልጥ። እሞ እቲ ጽቡቕ ነገር ናይ መኣዲ ደኣ ዘይመድረኽ እሂን ምሂን ምዃኑ እዩ። በሊ ሓደ ዓቢ ኣቦ ዘዘንተወለይ ዶ ክጸውየኪ? ሃየ። ኣብ ሓደ መርዓ ክንምገብ በቦታና ምስ ሓዝና፣ ሓደ በዓል ሻም ኣቦ ነቲ መኣዲ ምስ ባረኹልና፣ ንእግረ መንገዶም ሓደ ግድል ወስ ኣቢሎምልና። እንታይ ዝብልዎ ግድል? መኣዲ ከመይ ኢሉ ከም ዝተኣተወን ስለምንታይ ሸሞንተ ሰባት ኣብ ሓደ መኣዲ ከም ዝቕረቡን እንፈልጦ ክነፍስስ ብሓውሲ ትእዛዝ ሓቲቶምና። ሃየ። እዋ፣ ሸውዓቴና ኣብታ መኣዲ ምስቶም ኣቦ ተሳተፍቲ ዝነበርና ፍዝዝ፣ በቃ ትም ሕትም። እሞ ኸዳ። እዋ፣ ነቶም ኣቦ ተደረሩ ምዃኑ እቶም ኣቦ ገንሑና እሞ፣ ብትውፊት እናተሰጋገረ ዝመጸ ንኣመጻጽኣ መኣዲ ዝምልከት ዛንታ ኣዘንቲሞልና። ወይ ክምቅር፣ ኣብ መኣድስ ዕላል ብዛዕባ ዕለተ ልደት መኣዲ። ልክዕ። ሃየ እሞ፣ እንታይ በሉኹም? ወየ ደኣ ከምቲ እቶም ኣቦ ዝበልዎ ብርግጽ ዝተጻረየ ኣፈ ታሪኽ ኮይኑ እምበር፣ ዘእምን ሸነኻት ዘለዎ ታሪኽ እዮም ኣዘንቲዮምልና። መኣዲ ምስ ዕስክርና ዝተኣሳሰረ ምዃኑ ድማ እዮም ኣዘንቲዮምልና። ዕስክርና ቱርኪ። ቀደም ግዜ፣ መግዛእቲ ቱርኪ ንመላእ ዓለም ዳርጋ ኣብ ትሕቲ መግዛእቱ እትዩሉ ኣብ ዝነበረ እዋን፣ ኤርትራ እውን ካብ ግዳያት ናይቲ ናይ ኦቶማን ቱርኪ እያ ዝነበረት፣ እኳ ደኣ ንኣዝዩ ነዊሕ ዓመታት። ስለዚ፣ ወተሃደራት ቱርኪ ክምገቡ ኣብ ዝደልዩሉ ዝነበረ እዋን፣ ንሓለዋ መታን ክጥዕሞም፣ ሸሞንተ ሰባት ብሓደ፣ እቶም ክልተ ንሰሜን፣ ብኣንጻሮም ድማ እቶም ክልተ ንደቡብ፣ ብተመሳሳሊ ክልተ ካብቶም ወተሃደራት ንምብራቕ፣ ብኣንጻሮም ድማ ክልተ ሰባት ንምዕራብ ንምሕላው ብዝብል ሜላ፣ ሸሞንተ ሰባት ብሓደ ይምገቡ ከም ዝነበሩ እቶም ኣቦ ብምዝንታው፣ ክሳብ እዚ ግዜ እዚ ከም ባህሊ ሰሪጹ ይቕጽል ከም ዘሎ ድማ ኣዕሊሎምና። እሞ ኣብታ መኣድስ ክልተ ነገር ከሲብኩም። ልክዕ፣ ተመጊብናን ከሲብናን። እሞ ሕጂ ሃንደበት ብዛዕባ መኣዲ ዘልዓልካስ እንታይ ክትብል ዲኻ ደሊኻ? እዋእ፣ ናይ ወትሩ ዓሚል መደብና መምህር ብእምነት ጸጋይ፣ መኣድና ክብሩ ተጋሂሱ ዝሕላገቱ ባል ባል ዝብል ግጥሚ ስለ ዝለኣኸልና እየ ኣልዒለዮ። ከም ሓቁ ሓቁ ክኸውን ይኽእል እዩ። ምኽንያቱ ዳርጋ ባህሊ መኣዲ እናተረፈ ይኸይድ ስለ ዘሎ። ምስኡ ድማ እንታይ ኮይኑ ዝብል ሕቶ ክለዓል ባህርያዊ እዩ። እሞ ነታ ግጥሚ ናብ ሰማዕትና ነብላ እሞ ባዕላቶም ይመላለሱ። ግርም ሓሳብ። መኣዲ ቤተሰብ ኣኻኻቢት ስድራ፣ ጉዳም ተዘንጊዑ ተጋሂሱ ክብራ። ለባም ዶ ተሳኢኑ ዓገብ ዝብለላ፣ ኩሉ ትም መሪጹ ኣልቦ ዝጽውየላ ወይ ከ ዘእውየላ። ዝባን መኣዲ እባ በሉ ኣነስ ዘፊረ ክሕንጥጥ ብዓቕመይ፣ ስለ መኣዲ ክማጎት ከፍስስ ቀለመይ። ግን ኣሚነ ከም ዘለኹም ሰብ ርትዒ፣ ሓቂ ተንጎድጉዱ ሰብ ጥበብ ሰብ ብርዒ። በሉ እብል ኣለኹ ዝባን መኣዲ፣ ኣመና ዒቕ ኢሉኒ እዚ ናይ ብያቲ። መኣዲ እኮ ብዙሕ ሚስጥር ዝጸረየ ከርሳ፣ መኣዲ ምግቢ ጥራይ ዘይኮነ ፍቕሪ እዩ ነይሩ ልግሳ። ድሕሪኣስ ኣይግድን ህይወት ኣይመቀረን፣ ሓድነት ስድራ ቤት ከም ቀደሙ ኣይኮነን። እስከ ንመለስ ንዘክር፣ መኣዲ ክቕረብ ክነርክብ ጉያ ጉያ፣ ክንጻበብ ብሓልዮት ከቢብና ብዙርያ። ሓቢርና ጻሊትና ባርኾት ክንቅበል፣ ኣደ ክትጸብሓና ብፍቕሪ ክንዕንገል። ንእሽቶ ጉባኤ ዓቢ ቁም ነገራ፣ ዕግበት ነይርዎ በረኸት ናይ ልግሳ። ክብሪ ናይ መኣዲ ስርዓት ምንብባር፣ ኣብ ማእከላ ነይሩ ሓድሕድ ምክብባር። ብዋዛ ዋዛ እንደሞ ካብ ኢድና ሞሪቓ፣ መቐረት ስድራ ቤት ሒዛቶ ከይዳ ርሒቓ። ዝባን መኣዲ እባ። እንታይ ኢኸ ብያቲ ኢልካ ንፋስ ይውሰዶ። ጸላኢና ይቆንጠር፣ ጸላኢና ይኺድ ማዕዶ ማዕዶ። ያኢ ተረፍ መረፍ ተጸሊኡ ኣቤት ልቦና። ነዳያት ኣድሪርካ ዝሕፈስ በረኸት ህዲምና። ኣነባብራ ውጽኢት ኣተሓሳስባ ምዃኑ እባ ንገንዘብ። ተገብረ ኢልና ኣይንበል ዘብዘብ። ክብርና፣ ባህልና፣ እምነትና ብቐንዱ። ሃብትና ተዘሚቱ፣ ጽባቐ ተበሊሉ። ጸወታ፣ ሰሓቕ፣ ሕሉፍ ዛንታ ኮይኑ። ወረ ምፍልላይ ኣሎ ዝበኣሰ። እንታይ ደኣ ግድን እዩ እምበር፣ ክንዲ ምኩልላስ ምምንጣል ካብ ነገሰ። በሉ፣ በሉ፣ ንበል። ወረ ንለዓል ብሕብረት። መኣድና ካብ ታሪኽ ናብ ጽውጽዋይ ከይሰገረት። ንምለሳ ናብ ንቡር። ምስጢር መኣዲ ንመርምሮ። ኣነስ ኣይኮንኩን ክበጽሖ፣ ኣይከኣልኩን ክቑንጥሮ። ግን፣ ግን ኢለ ኣለኹ። ዓገብ፣ ዓገብ ብያቲ፣ ዝባን መኣዲ እባ። መኣዲ፣ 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 መኣዲ ዓደቦ። ቅርጫት ገዛና መኣዲ፣ ወዮ ዘይንጸግቦ። ኣቦ ከይባረኸ መኣዲ፣ ዘይቕመስ ሽሻይ። ዝጽገብ ዘይመስላ ኦሆየ፣ ተዓጣቒት ኣደ፣ ተዓጣቒት ኣደ። ዝጽገብ ዘይመስላ ኦሆየ፣ ተዓጣቒት።